ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ኣብዚ ሰዓት እዚ ኣብ ኣኽርያ ኢና ንርከብ ዘሎና። ብፍላይ እዚ ክትርእይዎ ዝጸናሕኩም ከባቢታት፣ ብፍላይ ደቂ ኣኽርያ ግድን ንድሕሪት መሊሱኩም ኣሎ። ኣብዚ ምጺእና ዘሎ እምበኣር ሎሚ እዛ ኣቐድም ኣቢልኩም ክትከታተልዋ ዝጸናሕኩም ድሮ ዝዓበኹምላ ቤት ቁርሲ ስለ ዝኾነት፣ ድሮ ቆብ ኣቢልኩማ ኣለኹም። ቤት ቁርሲ ኮበርታ ትበሃል እያ። እዛ ቤት ቁርሲ ኮበርታ ልዕሊ 60 ዓመት ዘለዋ እያ። ኣብዚ ንዓኣ ክንድህስስ ኢና መጺና ዘለና። እዞም ትርእይዎም ዘለኹም ከኣ ብወዶም ክንጅምር፣ ፈረጃ ስዒድ ዓብዱራሕማን ወዶም እዩ። እድሪስ ስዒድ ዓብዱራሕማን፣ እሱ ኸኣ ውላዶም እዩ። እዞም ትርእይዎም ዘለኹም ከኣ ዝኽርታቶም ዘካፍሉና እዮም። ነዚ ቤት ቁርሲ ኮቦርታ ካብ ነዊሕ ዓመታት ዝፈልጡ እዮም። እሞ እንቋዕ ደሓን ጸናሕኩምና። ብኣኻ ክንጅምር፣ ፈረጃ ስዒድ ዓብዱራሕማን፣ ንስኻ ወዶም ኢኻ። ኣቦይ ስዒድ ብኮቦርታ ዝፍለጡ እዮም። እስኪ ቅድሚ ናብኡ ብዛዕባ ኣቦኻ ምዕላልና፣ ተላለየና እስኪ። ደቂ ኣኽርያ እኳ ብዙሓት ይፈልጡኻ እዮም። እወ። ኣነ ፈረጅ ስዒድ ይበሃል። እወ። ኣብዛ ገዛ እዚኣ ተወሊደ። ምክንያቱ እቲ ቀደም ዝነበረ ፍርቂ መንበሪና፣ ፍርቂ ከዓ እንዳ ሻሂ ስለ ዝነበረ እዚ። እወ። ሕጂ ኣብታ ፍርቂ መንበሪና ኣብኣ እየ ተወሊደ። ሕጂ እቲ ግዜ ከዓ ቁሩብ ኣብ ካልእ ገዛ ስለ ዝገበርና፣ ብሓፈሽኡ እዚኣ ኩላ እንዳ ሻሂ ክንገብራ ክኢልና ማለት እዩ። ክንደይ ዕድመ ጌርካ ኣለኻ ፈረጃ? 44 ገይረ ኣለኹ። ቅድመኻስ ክንደይ ኣላ፣ ክንደይ ጸኒሓትካ እዚኣ? እኳ። ከም ዛንታ። ቅድመይ ደኣ እሞ ብዙሕ ጸኒሓ። እወ። ባዕሎም እዞም ዓበይቲ ክድህስስዎ እንድዮም ንሱ። እወ። ኣነ ዝፈልጣ ግን ካብታ ዝተወለድኩላ ግዜ ኣብዚኣ ተወሊደ፣ ስጋ ሕጂ እውን ኣለኹ ኣብዚኣ። ኣብዚኣ ተወሊድካ፣ ኣብዚኣ እውን ወሊድካ? ኣብዚኣ እውን ወሊደ፣ እዋ። ጽቡቕ። ሕራይ እድሪስ፣ ናባኻ ክንሰግር፣ ንስኻ እውን ወዶም ኢኻ። እዋ። እስከ መኣስ ኢኻ ተወሊድካ? ኣብ ከመይ ኢኻ ኣርኪብካላ እዛ ቤት ቁርሲ? 1974 ተወሊደ። 74? እዋ። ኣሃ። 48፣ 49 ዓመት ገይረ ኣለኹ። እወ። ኣነ እውን ከምዛ ዝሓወይ ዝበላ ኣብዚኣ ተወሊድና፣ ክሳብ ሕጂ እዚኣ ኣለና፣ ኣብዛ ስራሕ እዚኣ ኣለና ማለት እዩ። መንበሪ ገዛና ግን ኣብ ታሕቲ ሰሪሕና ማለት እዩ። ከምዚ ዝበላ ከዓ እዛ ፍርቃ እንዳ ሻሂ፣ ፍርቃ ከዓ መንበሪና እያ ነይራ። እሞ ብዛዕባ ኣቦኻ ክተዕልለና እስኪ። ኣቦይ ኮቦርታ። ቅጽል ስሞም እዩ ኣቦይ ኮቦርታ። እዋ። ስዒድ፣ ኣቦይ ስዒድ። እዋ፣ ስዒድ ዓብዱ። ብኮቦርታ እዮም ዝፍለጡ። እዋ። እስከ ብዛዕባ ኣቦኻ ኣዕልለና። ኣላልየና እስኪ። ኣቦና እኮ ኩሉ ሰብ ከም ዝፈልጦ እወ። ምቕሉል እዩ፣ ጸባየኛ እዩ። ካልኣይ ክልተ ነገር እዩ ዘለዎ። እወ። ሓያል እዩ፣ ንዘቐረቦ ሰብ ከዓ ምቕሉል እዩ። እወ። ኣብዚ ገዛ ነዊሕ ዓመታት ሰሪሑ ንዓና ኣዕብዩና ማለት እዩ። ካብኡ ንስደት ከይዱ ንስዑድያ፣ ካብ ስዑድያ ተመሊሱ እውን ናብዛ ስራሕ እዚኣ ተመሊሱ። እወ። ኣብዚ እውን ምሳና ስጋዕ እዛ ናይ ዕረፍቲ ግዜስ ኣብዛ ስራሕ እንዳሰርሐ እዩ። እወ። ኣቢሉ። ካብዚ ስራሕ እዚ ንላዕሊ ኣይሰርሐን ማለት እዩ። ኣብ ስራሕ እዚ ግን ንነዊሕ ግዜ ይሰርሕ ኣሎ። እወ። ንሕና እውን ናቱ ኣሰር ተኸቲልና ከዓ ከምታ እሱ ደጽንሓልና ነለሰለይ ነብላ ነዛ ገዛ፣ ተካይድዋ ኣለኹም። ነካይድ ኣለና ነዛ ገዛ። እዛ ኮቦርታ ትብል ቅጽል ስሞም ነቦይ ስዒድ እንታይ እያ ትርጉማ? መንቀሊኣ እንታይ እዩ? ንሕና ከይተወለድና እንድያ እታ ሳጓ። እወ። ግን ከም ዕላል ከም ንፈልጣ ለዋህ ለጋስ ስለ ዝነበረ እዮም ከምኡ ድብሎ ኣብቲ ግዜ እቲ። መማሞቒ ለጋስ ለዋህ ስለ ዝነበረ እዩ። ኮቦርታስ መማሞቒ እዩ። እዋ፣ ብኸምኣ እዮም ኮቦርታ ኢሎሞ። እወ። ዝያዳ ከዓ እዞም ዓበይቲ ኣለዉ፣ በዓል መንክር፣ በዓል ወዲ ማዕሩፍ። ግርም። እሶም እውን ክገልፅዋ ይኽእሉ እዮም። ሕራይ። ሕራይ እሞ ገዲም ተጋዳላይ ጆርጆ ኤልያስ፣ መኣስ ኢኹም ትፈልጥዎም ነቦይ ስዒድ ኮቦርታ? እወ፣ ነቦይ ስዒድ ኮቦርታ ካብ ቅድም እዩ። ቅድሚ ኣቦይ ስዒድ ኮቦርታ ዝነበረ ኣብዚ ገዛ ግን ዓብዱጋድር እዩ ዝበሃል ጀበሊ። ኣብዚ? ኣብዚ። ሙሉእ መዋእሉ እሱ እዩ ዘካይዳ ነይሩ። ከካይዳ ከሎ ኸዓ ብድሕሪኡ መን ርእሶም ዝበሃል ገዚእዋ ነይሩ። እወ። ስዒድ ኣብቲኣ እዩ ነይሩ። ንኣሽቱ እዮም እዚኦም። እሱ ገዲፍዋ፣ ርእሶም ገዲፍዋ፣ እንደገና ኮቦርታ ሒዝዋ ካብ ስዑድያ መጺኡ። እወ። መኣስ እዩ ዝኸውን ዘሎ እዚ? ክንደይ ዓመት ትገብር? እዚ ኣነ 74 እየ ሜዳ ወፅየ ነው። እወ። እሞ ልዕሊ 60 ኮይኑ ኣሎ። እወ፣ ልዕሊ 60 ዝያዳ። 70 ከባቢ ክኸይድ እዩ። ክትከውን እያ፣ ምስቲ ናይ ዓብዱጋድር እዛ እወ። ቦታ እዚኣ፣ እወ። እወ። ሕጂ ኣብቲ ቅድም ዝነበረ እዚ ኣጅባል፣ ንሕና ከምዚ ክሽተና ነይሩ፣ መዘናግዒ። ከምኡ እንዳተፃወትና ኢና ዓቢና ኣብዚ። ዱምና። ዱምና። እወ። እወ። ኣብዚ እቶም ኣጅባል ጫት በልዑ፣ እዚ ጎራዕራዕ ዲኻ ትብሎ? እወ፣ እወ። ከምኡ ሺሻ። ዝሰትዩ ዋላ ለይትን መዓልትን ይፀወታ ነይሩ። እወ። ሰብ ድኳን እዮም ኩሎም። ንሕና ከዓ ንኣሽቱና፣ ብንኣሽቱና ዳርጋ ኣብዚና ክስታይ ኮይና። ኣብዚ፣ ኣብዛ ዘለናያ? ኣብዚኣ፣ እወ። ኣብዚኣ ዓቢና፣ ካብ ስራሕ መፂኻ ናብዚኣ ክትዘናጋዕ፣ ቀዳም ሰንበትን ለይትን መዓልትን ምስ ፖሊስ እንዳተጓየኻ፣ ክዕኹዑኻ፣ ዋርድያታት ነይሮም። እወ። በዚ ነይሩ መሰጋገሪ። ኣብኡ በጢና ንሕባእ፣ ደሓር ኳሕኳሕ ኣቢሎም ኣትዉ፣ ደሓን ተፃወቱ ኢሎም እቶም ፖሊስ ድቅሱ ኣብዚ። ንሕና ክሽተና ሙሉእ ለይቲ ክንፃወት ንሓድር ነይርና። ኣብቲ ግዜ እዚ፣ እወ። እወ። እዛ ዱምና ትብል እንታይ እታ ፀወታ እስኪ ዘኻኽሩና፣ ብፍላይ ዝወለዶ እዚ? ዱምና ኣላትካ ምሸ፣ እወ። ዋላ ሜዳ ነይራ እኳ። እወ፣ እስኪ ከመይ እያ? ከምዚ ጌርካ ሲ፣ ሸውዓተ ኢኻ ትወስድ ሓቀ? እወ። ሸውዓተ ወሲድካ፣ ኣርባዕተ ሰብ ኮይንካ፣ ዱምና ትፃወት። ብቁፅሪ። ዱምና ሙሉእ ለይቲ ንፃወት፣ ከምኡ ክሽተና እዚ ጠላዕ ገለ መለ ከዓ ነይሩ እዩ። እወ፣ ከምዚ ሓሊፉ እዚ ቦታ እዚ። ዋላ ሜዳ ንፃወተሉ ነይርና፣ ንረኽቦ ነይርና ኣብቲ መዓስከር። ዝፃወቱ ወሪኻ እወ። ሞባይል ሉዶ። እወ። ቁፅሪ 5፣ ቁፅሪ 6፣ በል። ሸሽ መሺ ሉዶ። ሸሽ፣ ሸሽ በሽ። ቁፅሪ እዚኣቶም ኣብኣ። እወ። በቢ ዓይነቱ። እወ። ከምዛ ተፃወትና ኢና ኣብዚ ዓቢና። እወ። እስከ ብዛዕባ ኣቦይ ስዒድ ኮቦርታ። እወ። እወ። ከመይ ነይሮም? ባህርያቶም ከመይ ነይሩ? ስዒድ መስኪን እዩ። እወ። ተረዲእካ? ኮቦርታ ደኣ ይዕለካ፣ ፃወተካ። ናይ ብሓቂ ፅቡቕ እዩ። ሕጂ፣ ማለት ነዕልል ምሽ? እወ። ኣነ ስጋ ኾሩፍ የብልዓኒ ይብል፣ ማለት ስጋ በጊዕ የብልዓኒ ኢሉ ክስታይ ይገብር የስሕቐና ነይሩ። መሓመድ ብርሃን ማዕሩፍ ከዓ ክንሰግር። እወ። እስከ ብዛዕባ እዛ ቤት ቁርሲ ኮቦርታ መኣስ ኢኻ ትፈልጣ? እወ፣ ሕጂ ፅቡቕ እንዲ፣ እዚ ፅቡቕ ሕቶ፣ የቐንየለይ እዚ ሕቶ እዚ። ኣነ ዝፈልጠላ፣ ብ1968 ከባቢ እየ ዝፈልጣ፣ ተምሃራይ ከለኹ። እወ። I was a student according European calendar ዝነበርክዎ ማለት ተምሃራይ ኣብዚ ምሕባእ ካብ ገዛ ንመፅእ ተሓቢእና ኣብዚ ኢልና ናይ ንእስነት ነገር ተምሃሮ ከለና ማለት እዩ። እወ። ካብ 1960 ክሳብ 70 ዘሎ ፈልጣ ማለት እዩ። እወ። ካብኡ ንህልካ፣ ካብኡ ክሳብ ሕጂ ንህልካ ትምህርቲ ወዲእና፣ ስራሕ ጀሚርና፣ ዓቢና እውን ኣብዚ ንኣቱ ንወፅእ ኣይገደፍናዮን። እወ። እቲ ፀወታ ዱማና ዝበሃል ግን ንሱ ደው ኢሉ ተሪፉ፣ እዚኦም ደቁ ካብ ዝሕዝዋ ኩሉ ነገር ብስነ ስርዓት ግቡእ ላተርያ ኮይኑ፣ ግቡእ ቤት ቁርሲ ኮይኑ ክስርሓሉ ርኢ። ኣርኪብካሎም እንዲኻ? እወ፣ ኣርኪበሎም። እወ፣ እሞ እስከ ግን እዚ ግለጸልና። ታሪኹ፣ እዚ እንቱ ብናትካ ትዕዝብቲ ከመይ ትረኽቦም ነርካ ኣቦይ ኮቦርታ? ባህሪኦም ከመይ ነይሩ? ብጣዕሚ ሓውና በዓል ጽቡቕ፣ እንታይ እሞ ክትብሎ ኢኻ? ንጽቡቕ ሲ ብጽቡቕ ኢኻ ትምልሶ። እወ። ሰብኣይቲ ጽቡቕ ባህርያ ዝነበሮ፣ ኣብዚ ገዛ ክንመጽእ ዋላ ሰንዲ ተሊና የብልናን፣ ሻሂ ሰቲና ንኸይድ፣ ሎሚ የብልናን ንብሎ፣ ጽባሕ ንከፍል ንብሎ፣ እዚ ከምዚታት ወዘተ ስነ ጽቡቕ ዝነበሮ ሰብኣይ እዩ እየ ዝብል ኣነ። እወ። እቶም ዓማዊል ምናልባት እቲ ናቶም ሕያውነት ድዩ ናብዚ ከም ዝሰሓቡ ዝገብሮም ነይሩ? ናይ ግድን። እወ። ሓደ እዛ እንዳ ሻሂ እዚኣ ፍልጥቲ እያ ኣብዚ ቦታ እዚ ከባቢ። ኣኽርያ። ካልእ እንዳ ሻሂ ስለ ዘየለ፣ እወ። ሓደ ንክትበልዕ ድዩ፣ ንክትቆርስ ድዩ፣ ፓኒኖ ክትበልዕ ድዩ፣ ካልእ ድዩ፣ ካልእ ወዘተ። ከምኡ እውን ከምዚ ዓመታዊ ጾም ክኾን ከሎ ረመዳን ናይ መዘናግዒ ሰጊድካ መጺኻ ጸሎት ጌርካ ኣብዚ ሻሃኻ ጅንጅብልካ ባዕኸ ሰቲኻ ከርከደ ዝበሃል ኩሉ እዚ ሰቲኻ ኮንካ ከም ዝኣምሰለ ኣቢልና ንኸይድ ነርና ማለት እዩ። እወ። ዋላ ተማሃሮ ከለና ማለት እዩ። ኣብቲ ግዜ እቲ ኩባያ ሻሂ ትበሃል በራድ ንእሽተይ እወ። ንኣርባዕተ ሰብ ንኣሽቱ ብሻት ነይረን፣ ኣነ ዘርከብኩላ ማለት እዩ። ኬሪታት። እወ። እወ። ኩባያ ሻሂ 5 ሳንቲም፣ ፓኒኖ ድንሽ ብ10 ሳንቲም፣ ፓኒኖ እንቋቑሖ ብ15 ሳንቲም ይሸየጥ ነይሩ። ሰለስተ ባኒ ብ10 ሳንቲም ከዓ ኣብዚ ይሸየጥ ነይሩ። ኣነ ዘርከብኩሉ። እወ። When I was student ነው፣ ተማሃራይ ከለኹ ማለት። እወ። ንሰርቕ ንኣቱ ኢና ነርና፣ ሓቂ ሓይሽ። እወ፣ ናይ ንእስነት። ስለዚ እዚ ርዳእኒ ጽቢቑ ንዓይ። እወ። ካልእ ደሓን እብሉ ነይሮም እምበኣር እወ። ንዝጸገሞ። እወ። እወ። ለማናይ መጺ በሊዑ ይኸይድ። ስለዚ ሲ ጥዑይ ሰብኣይ እዩ ነይሩ ናይ ብሓቂ። እወ፣ ናይ ኣእምሮ ጸገም ገለ ዘለዎም እውን እትው ውፅእ እብሉ እንድዮም ኣብዚ ካፍቴርያታት። ከመይ ይእንግድዎም ነይሮም? ብጣዕሚ ጽቡቅ፣ ብስነ ስርዓት ኮፍ ትብል እንተኮይኑ ኮፍ የብሎ ብስነ ስርዓት። ከምኡ እንተኮይኑ ካልእ ሳዕቤናት ንኸይመፅእ ንዓልካ ድግፍ ኣቢልካ ዝሓወይ ትብል ማለት ብጽቡቅ ብሰላማዊ መንገዲ። ጽቡቅ እምበር ንሪኦ እንዲና ሕጂ ኣብዚ ዘለናዮ እዋን ሲ ዋላ ኣብዚ ዓበይቲ ካፊቴርያታት በሎ ናይ ኣእምሮ ሕሙም ተመፂዎም ልክዕ ከምዚ ውሕጅ ዝመፆም። ንሕና ብስነ ስርዓት እዮም ሰብኣይ። እወ። ከምኡታት የለን። ስለዚ እንተኮይኑ ኣብኡታት ዝበፅሕ ኣይኮነን መስለኒ። ፈረጃ ናባኻ ክመፅእ እስከ ብዛዕባ ኩነታት ስድራኹም ዕለና። እስከ ክንደይ እዮም ወሊዶም? ኣቦይ ኮቦርታ ክንደይ ኣሕዋት ኢኹም? ንሕና ሸውዓተ ኢና። እወ። ኣብዘን ሸውዓተ ክልተ ኣዋልድ፣ ሓሙሽተ ወዳት ኢና ማለት እዩ። ኣለና ኩልና ኣብዚ ዓዲ ኣርባዕተ ኣለና። እወ። ኣብ ስዑድ ዓረብ ከዓ ሰለስተ ኣለዉ። ኩልኹም ርእስኹም ክኢልኩም ዲኹም? ኩላና ሰብ ሓዳር ኢና። እወ። በብወገንና ከዓ እንታሽሙ ንገብር። እሞ ንስኻትኩም ከ ካብ ኣቦይ ኮቦርታ እቲ ባህሪኦም ክሳብ ክንደይ ኢኹም ወሪስኩም ዘለኹም? ክሳብ ክንደይ ናባኻትኩም ከ ሓሊፉ ኣሎ? ሕያዋይ ከም ዝነበሩ፣ ማሞቕ ከም ዝነበሩ፣ እቲ ኮቦርታ ዝብል ንባዕሉ እውን ከምኡ ምዃኑ እዩ። እስከ ንስኻትኩም ከ ከመይ ኢኹም እስከ? እወ። ተወሪሱ እዩ ኩሉ። እወ። ከምታ እሶም ዝገብርዋ ነበሩ? ልክዕ እዋ፣ እሳ እያ። ተወሪሱ እዩ ኩሉ። እወ። ምክንያቱ ምክንያት ከም ፃልካ ተረዲኻስ እቶም ዝነበሩ ናይ ቅድም መሰቶኦም ዝነበሩ ኣለዉ ስጋ ሕጂ። እወ። ኣይተጋደፉናን ኣሎ ማለት እዩ። እወ። እዞም ናይ ሕጂ መንእሰያት ከዓ ምሳና ዕድመ ስለ ዘለዉ ከዓ ኣይተጋደፉናን። ዝኾነ ሰብ ሃልይዎ ኣይሃልይዎን ኩሉ ሓደ እዩ ካባና ማለት እዩ። ምክንያቱ ሎሚ እንድሕር ዘይብሉ ኮይኑ ፅባሕ ከምፅኦ ምዃኑ ሰሉ ፍሉጥ እዩ። እወ። ከምዚ ናይ ስነ ኣእምራዊ ክትሪእዎ ፅናሕኩም ከዓ ሕጂ እዚ እወ፣ ናይ ኣእምሮ ፀገም ዘለዎም፣ እወ። ካብ ኣፍ ደገ ዝሰጎ ሰብ የብሉን። የብሉን። እታ ዘላቶ 10 ቅርሺ ሒዙ መፂኡ ፉል ክበልዕ ደሊ ይበልዕ እዩ። ጥራይ ኢዱ እንተመፀ ኸ? ጥራይ ኢዱ እንተመፀ እውን ንዎ ኢና። እታ ዓቕምና ሂብና ኣብሊዕና ንሰዶ ማለት እዩ። እወ። ሕጂ ከምዚ እቲ ህይወት ዘሎ ማለት እዩ። ግርም። ንስኻ ከም ወዶም መጠን ዝያዳ ባህሪ ኣቦኻ ንስኻ ትፈልጥ። እዋ። እስከ ኣዕልለና። ምናልባት ካልኦት ብግዳም ዝፈልጥዎም ክኸውን ይኽእል። እዋ። ንስኻ ግን ኣብ ሕቑፎም ስለ ዝዓበኻ እስኪ ባህሪ ናይ ኣቦኻ እስከ ግለጸልና። እንታይ ትዝክር? እዋ፣ ዝዝክሮ ብዙሕ እንድዩ። እዋ። ግን ካብቲ ብዙሕ ሓደ ኣብዚ ነይራ ሓንቲ ሰበይቲ ሕምምቲ። እወ። ኣብ ደገ ትሓድር ነይራ። እወ። ሕጂ ንሕና እዚ ዘይነበርናሉ ግዜ ወላ ኣብቲ ኣገልግሎት ዝነበርና ፍርቂ መዓልቲ መፂና ንሕግዞም ገለ ስለ ዝነበርና እሱ ስጋብታ ዝሰርሓላ ከዕርፈላ ዝኽእል ግዜ ብዛ ውሽጢ ነይራቶ። እወ። ኣሎ መፀፉ ወላ ኮቦርታ ገለ መለ ኩሉ ኣብ ውሽጢ እዩ። እታ ሰበይቲ ክትቆርር ምስ ረኣያ ኣብዚ ደገ ኣምፂኡ እታ ኮቦርታ ናይ 10 ኪሎ እያ። ኣምፂኡ ሂብዋ። ሕጂ ብቲ ተኸዲና እታ ሪኣ ክመፅእ ከሎ ከዓኒ። እወ። እንተ ደኣ ከምዚኣ ጌርካ ደኣ እግሪ ትርጎስ፣ ኣነ ገዛ ከይደ ክድቅስ ይኽእል፣ እሳ ግን መደቀሲ የብላን ኣብዚ ኢሉ እታ ኮቦርታ ብምልእታ ናይ 10 ኪሎ ሂብዋ ማለት እዩ። ኩሉ ግዜ ትሓልፍ ከላ ትምረቕ ማለት እዩ። ሕጂ ግን ኣበይ ከም ዘላ ብሓቂ። ኣይከኣልና ማለት እዩ። ዋላ ንሳቶም ፈልጥዎ እዮም፣ ዋላ ንሳቶም እውን ለዋሃት እዮም ነይሮም። እወ። ምክንያቱ ኣብዚ ዱና ተፃዊቶም ሲ ብኮካ ብሻሂ ብገለመለ እዮም ዝፃወቱ። ኮካ ሕጂ ሓደ ሰብ ክሰቲ ኮይኑ ካብ ክልተ ኮካ ይሓልፍን እዩ እዚ። ሓሙሽተ ኮካ እንድሕር በሊዑ ነፍሲ ወከፍ ሰብ ሕሙማት ዘለዉ ወላ ጥዑያት ዘለዉ ስተይ ስተይ ኢሎም ኣሳትዮሞ ዝተረፈ ሒዞሞ ገዝኦም ይኸዱ። ሕጂ እዚ ልግሲ እዩ። እወ፣ ብሓቂ። እዋ። ሕጂ ኣብዚ ሎም ግዜ ዘለናዮ ግን እቲ ዱና ብኸምኡ ኢና ገዲፍናዮ። መንእሰይ ብዙሕ ባህሪ ናይ መንእሰይ ኣሎ። ኣብ ካልእ ኣንፈት ዝፃወት ኣሎ፣ ኣብ ጥዑይ ኣንፈት ዝፃወት ኣሎ። ኣብ ከምኡ ሕጂ በታ ትኽክል ጌርካ ምኻድ ሓይሽ ኢልና ኢና እቲ ዱና ንግዜኡ ተጠዋቢልናዮ ማለት እዩ። እወ። እምበር ክጅመር ይከኣል እዩ፣ ግን ከምቲ ናይ ቅድም ሰብ ክኾነና ኣይክእልን እዩ። እወ። በኹሪ መን እዩ? በኹሪ ዓብድራሕማን ይበሃል። ዓብድራሕማን ደገ ኣብ ዘሎ። ስዑድያ እዩ ዘሎ። ኣብ ስዑድያ እዩ ዘሎ። እወ። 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 እቲ ናቶም ባህሪ ከስኻትኩም ንኽትወርሱ ክሳዕ ክንደይ ጽልዋ ይፈጥረልኩም ነይሮም? እዞም ደቀይ እወ፣ እናበሉ። ሕጂ ትቕድም እዚ ኣብዚ ሓደ መንበር ኢና ከሎ ኣብዚ እወ። እቶም ንሕና ዝነበርናሉ እቲ ሓደ ዓብይ ኣብ ኣቐዲሙ ዝኸደ ካብ ስዑድያ ምስ መፀ ማለት እዩ። እወ። እቲ ሓደ ኣብኡ ተሪፉ ማለት እዩ፣ ኣብ ስዑድያ ተሪፉ። እወ። ፋዘር ግን ጠቒሊሉ መፂኡ ማለት እዩ። እዚ ክመፅእ ከሎ ግን ኣብዚኣ ዝኾነ ሕጂ እዚ ኣብዚ ዝኾነ ሰብ ብፍሕሹው ገፅካ ቅበሎ ትክእል ኣለካ። እንድሕር ዘይብሉ ከዓ የብሉ። እወ። እንድሕር ዘይብሉ የብሉን። እታ ዘላቶ ሓደ ሰብ እንድሕር ቅርሺ ሒዙልካ መፂኡ ሻሂ ኢልካ እወ። ትቦ። ኣብ ዝጠዓመ ሒዙልካ ተመፂኡ ፅቡቕ። ኣይመፀን ከዓ ሰደቓ እዩ ክብለካ። ኣሃ፣ ግርም። ቅድሚ ቤት ቁርሲ ምኽፋቶም እዋ። ካልእ ኣብ ቅድሚኡ እንታይ ሰርሑ ነይሮም? ወይ ኣብ ምንታይ መደበር ተዋፊሮም ሰርሕ ነይሮም? ነይሩ። መደበር ሰርሕ ነይሩ። መደበር? እዋ። ኣሃ። ኣብ መደበር ይሰርሕ ነይሩ። እወ። ካብ መደበር ሕጂ ከም ዝዝክሮ ኣነ ኣይርከብኩሉን፣ ግን መደበር ከም ዝሰርሕ ዝነበረ ነግረና ነይሩ ማለት እዩ። እዚ ናይ ጋዝ መጥፍኢ ይኹን ናይ ዳፉር ናይ ገለ መለ ገለ ኩሉ ዝሰርሕዎ ነይሮም ኣብ መደበር ማለት እዩ። ኣብ ክንደይ ዕድሚኦም ዓሪፎም? ሕጂ ኣብ ዓርፍ 4 ዓመት ገለ ገይሩ ኣሎ። 4 ዓመት? ሃገር ሕጂ እዩ። ኣብዚ ቀረባ እዋን እዩ። እዋ። ኣብዚ ናይ ኮቪድ እዋን ማለት እዩ። ቅድሚ እዩ። ቅድሚ ኮቪድ። ቅድሚ ኮቪድ፣ እዋ። እወ። ኣብ ክንደይ ዕድሚኦም ዓሪፎም? 84 5 እንደገብር መንክር? እዋ። እወ። ኣሃ። 84 5 ክደገብር። እወ። ነዊሕ ዶ ሓሚሞም ነይሮም? እስከ ኩነታቶም ከመይ ነይሩ? እወ። እወ፣ እቲ ሕማም ደሓን እንድዩ፣ እቲ ሽኮር ገለ ነይርዎ። እወ። ቁሩብ ግን ምስቲ ናቱ ምንቅስቃስ ኮፍ ስለ ዘይፈልጥ፣ ኣብዚ ባዕሉ ይሰርሕ ነይሩ። ኣብዚ? እወ። እወ። ባዕሉ ይሰርሕ፣ ባዕሉ ይደቃብል። እቲ ኮፍ ከዓ ስለ ዘይፈልጥ ሽኮር ደሓን እዩ። ግን እቲ ዕቤት ከዓ ቁሩብ ታሽሙ ስለ ዝኾነ ምስቲ ሽኮር ተሓዋዊሱ ምስቲ ናይ ፌስቶላ ሕማም ኣጋጢምዎ ነይሩ። እወ። ምስ ከምኡ ቁሩብ ኣዳኺመቶ ማለት እዩ። ኣሃ። ካብኣ ታሽሙ ገይሩ። ሕራይ ክንምለስ ኢና። እሞ ናብ ገዲም ተጋዳላይ ጆርጆ ኤልያስ ከዓ ክንምለስ። ቅድሚ ንሜዳ ምኻድካ ኢኻ ብዝትመላለስ ነይርካ? እወ። እወ። እስኪ ብቲ እዋን እቲ መንእሰያት፣ ብፍላይ ካብ እዋን መግዛእቲ እዩ ነይሩ። መንእሰያት ከዓ ከምቲ ንፈልጦ፣ ምስቲ ወንበዴ እናበልካ እናሃደንካ ዝካየደሉ ዝነበረ ግዜ እዩ እሞ ከመይ ሓሊፉ? ኣብዚ እቲ መንእሰይ ዝነበረ ዳርጋ ብምሉኡ ብጥርኑፍ ክስታይ ዝኸይድ ነይሩ። እወ። ሕጂ በዚ ቡርሳለ ዝበሃል ኣሎ፣ ኣምሓሩ ዝትኩስሉ ነበሩ። እወ። ሕጂ በዚ ሓልፉ ኣምሓሩ ተምሃሩ ገለመለ ከምዚ ንብሎም። እወ። አንተ ይሄ ቦታ እኮ ትንሽ ሶሪያ ነው እናበሉ። ትንሽ ሶሪያ። ንእሽተይ ሶርያ። እወ፣ ንእሽቶ ሶርያ። ኣሃ፣ ነኽርያ ከምኡ እያ ትበሃል? እወ፣ ከምኡ እያ ትበሃል ነይራ። ዋ። የዓረብ ስፍራ ነው ገለ እንዳበሉ። እወ። ብዙ ፀርፍታት እዩ ተኻይዱ። ብስጋ ጎዮም ካብ ማኪና ሃዲምና ንኸደሉ ግዜ ነይሩ። እወ። እወ። ከምዚ እቲ መንእሰይ ጥርኑፍ ሓሊፍዎ ናይ ብሓቂ። እወ። እወ። ዋላ ኣብ ግዜ ቃልሲ ከማን ምትሕብባር ምስ ሻዕብያ ብምሉእ እዩ ነይሩ ኣኽርያ መንእሰይ። ኣሃ። እወ። ምክንያቱ ከምዚ ሓሊፉ። እወ። ሕራይ፣ ንስኻ ንሜዳ ኸይድካ፣ ከመይ ጸኒሓትካ? ድሕሪ ክንደይ ኢኻ ተመሊስካያ እዛ ኮቦርታ ቤት ቁርሲ? እንታይ ተሰሚዑካ ኸ? ኣብ 91። 91 እወ ክትኣቱ ከለኻ። እወ። እንታይ ተሰሚዑካ ምስ ረኣኻያ? ድሕሪ ክንደይ ኢኻ ትሪኣ ዘለኻ? ድሕሪ ዳርጋ 20 ዓመት እዩ። እወ። ከመይ ጸኒሓትካ? ልክዕ ከምቲ ዳርጋ ከምቲ ዝገደፍናዮ ዳርጋ እወ። ጸኒሕና። ከመይ ጸኒሑ ኣቦይ ኮቦርታ? ኮቦርታ ጽቡቕ ጸኒሑ። ካብ ስዑድያ መጺኡ ከማን ረኺበ ኣብዚኣ ብዙሕ ተራኺብና፣ ኣዕሊልና፣ ካብኡ መጺና ኣብዚ ክንቅጽል ጀሚርና፣ እቲ ናይ ቀደም ዕላልና ማለት እዩ። እወ። ክስሕቕ ኢኻ ትውዕል ኣብዚ ናይ ብሓቂ። እወ። እወ። ድሙና ብኮካ ኢኻ ትጻወት። ቅድሚኡ ዝነበረ ቀደም ብሕምባሻ ዝበሃል ጸወታ ነይሩ። እወ፣ ብሕምባሻ። ሕርካ፣ ሕርካ ትኸፍል። እወ። ሕጂ ሕምባሻ መን ወሰደ? ኣሃ። ካበይ ይመጽእ ነይሩ እቲ ሕምባሻ? ካብ ፎርኖ ዝመጽእ። ኣሃ፣ ኣብዚ ይግዛእ። እወ። እወ፣ ሕጂ እስከ? ሕጂ ብ15 ገለ ንሸጠሎም፣ ንሕና ብሕርካም ንጻወት፣ ሓሙሽተ ሕምባሻ፣ ኣርባዕተ ሕምባሻ ትወስድ። ከምዚ ሓሊፉ፣ ጽቡቕ ሓሊፉ ናይ ብሓቂ። መዓስ ኢኻ ተሰሊፍካ? መዓስ? ኣነ? 74 ዲኻ? 74 ኣብ ጀብሃ ተሰሊፈ። ንሕና እዚ ገዛ ገዛና እዩ። ብፍላይ ኣነስ በዚ እንዲ ገዛውትና ጥውይ ኢለ ኣብዚአ ዝኣቱ፣ ካብ ስራሕ መፂአ ኣብዚ ዝመፅእ። እወ፣ ኮፍ ኢለ ዓሚል። ከምኡ ድዩ፣ ከምኡ ድዩ፣ ምስዞም ቆልዑ፣ መሰሳይ ድዩ፣ ዋላ እዞም ቆልዑት ንኣሽቱ እዚኣቶም፣ ምስኦም ነዕልል ንፃወት። እዚኦም ደቅና ንኣሽቱ እንድዮም። ነቲ ግዜና ንኸነሕልፍ ናይ ግድን ምስኦም ነብል። ስዒድ ምስ ዕድመ ዝነበሮ እሱ ልክዕ ኣብ ድማና ንፃወት ኒና ብሓንሳብ፣ ግን ተኸባቢርካ እዩ። ንሕና ከም ንኣሽቱ፣ እሱ ከም ዓብዪ፣ እሱ ከም ዓብዪ ኣያና፣ ንሕና ኸዓ ከም ንኣሽቱ ኣሕዋቱ ነዕልል ጸጽቡቑ ማለት እዩ። እቲ ጸጽቡቕ ነዕልሎ ኸዓ ብዛዕባ እንታይ እንተልካስ፣ ዋላ ሓንቲ ከመይ ኣለኻ፣ ደሓን ኣለኻ፣ ስራሕ ከመይ ኣሎ፣ ወይን ከዓ ኣብቲ ንጻወቶ ጸወታ፣ ኣብቲ ድማና ድዩ ካልእ ድዩ፣ ኣብኡታት እዩ ካልእ የለን። ካልእ ትጻወትዎ ነይሩ ድዩ ብጀካ እዚ ዱማና ትብሎ ዘለኻ? ኖ፣ ካልኣይ ኖ፣ ዱማና ጥራይ እያ። እወ፣ እዚ ጆቶነ ገለ ዝበሃል ገለ መለ ጆቶነ ነይራ ውሽጢ፣ ኣነ ኣየርከብኩላን። እወ። ምናልባት እዚኦም ንኣሽቱ እንዲዮም፣ እሶም ኣርኪቦምላ እዮም። ኣነ ኣይነበርኩን ኣብ ሽዑ። እስከ እድሪስ፣ እንታይ ኣሎ ዝክሮ እስኪ፣ ብጀካ ጆቶነ ገለ ንብሎ ካልእ? ሳሳ ካቻባሊና፣ ዱምና፣ ሰኔን ካልእ ኣይነበረን። እወ። ቀደም ንሕና ከይተወለድና ግን ኣብዚ ከምዚ ሮሞዳን ካርታ ገለ መለ ይፃወቱ ነይሮም ምሸት። ሙሉእ ለይቲ እዮም ዝሓድሩ ነይሮም። እወ። ብዝያዳ ኸዓ ሓንቲ ፈረጃ ዘይገለፃ ኸዓ ኣብዚ ገዛ ዝኾነ ሰብ ክኣቱ ከሎ ሓንቲ ዝፀልኣ ነበረ ነገር ፊስካ ኣይፈቱን እዩ። ፊስካ? ሰብ እንድሕር ክፋቱ ሰሚዕዎ፣ እወ። ከም ስርዓት እዩ ድሓርቕ። ዝበኣሶ፣ ዝክርዎ እዮም ባዕሉ ድማዕሩ። ከምዚኣ ኢሉ መፂኡ፣ እወ፣ ውፃእ ኢሉ ኣሎ። ፊስካ? ፊስካ እንድሕር ኣፋፂ ሰብ። እወ። ንዓ ማለት ድዩ እቲ ፊስካ? ዝኾነ ፊስካ በቃ ጠቕላላ ናይ ሰይጣን ነገር እዩ ድብሎ። ሕጂ ኩሎም ዋላቶም ነበሩ ከማን ይዝክርዎ እዮም። እወ። ሓንሳእ እንድሕር ኣፋፂ ሰብ ካልኣይ ኣይደግማን እዩ። ካልኣይ ተደጊምዋ እሞ ባእሲ እያ ኮይና ዘላ ኣሎ። እንታይ ትብል? እዚኣ ኸዓ ፍሉይነት ኣለዋ። ፍሉይነት ኣለዋ። ሕጂ ኩሎም ደቂ ኣኽርያ ብኸምኡ ዝዝክርዎ እዮም። እወ፣ ፋፃ ኣይፈትውን። ብገርሆም የፋፅዩ ምሽ? እወ። መፂኡ ጠጠው ኣብላ ፊስካ ኣይተቋርፅ፣ ኣብዛ ገዛ ፊስካ ኣይትፍቀድን እያ ብሎ። እወ። ሕጂ ናይ ንእስነት ነገር ከዓ ርስዕዎ። እናተፃወቱ ከለዉ ድምና ከዓ መሊሶም ከዓ የፋፅዩ ከዓ። ደርፊ እዩ እቲ ፋፃ። እወ፣ ፋፃ እንድዩ፣ ከምዚ ፋፃ። ምስ ዕድመ፣ እወ። ወላ እታ ሻሂ እንድሕር ኣዚዝዋ ኣሎ ግደፋ፣ ንዓ ውፃእ ብሎ። በቃ። በቃ፣ ከማ ካልእ ሓንቲ ወይ ኢለ ገለፅና ከዓ ብዛዕባ ናይ በዓል መብራህቲ ራእያ ገለ ኢለካ ነይረ ብቐዳማይ። ደራፋይ። እወ። እወ። ካብ መጀመርታ ማለተይ ማይ ኣንበሳስ ኣብዚኣ እዮም ካብኣቶም። ኦኬ። ኣብቲ ንሕናስ ንኣሽቱ ኢና ነርና። ኣብዚ ውሽጢ ኣትዮም በዓል መብራህቱ ኣርኣያ፣ ሓዉ ሰሎሙን ኣርኣያ፣ ኣሉላ ድበሃል ነይርዎም ዓርኮም፣ ሙሴ፣ እወ። በዓል መድሃኒ ወዲ ኣርኣያ ድበሃሉ። በቃ ኣብዚ ገዛ እዮም በቃ እታ ዳርጋ እታ ጊባቦሲ ባዕሎም ከፊቶም እዮም ዝበልዑ ነይሮም። ደቂ ገዛ እዮም ማለት እዩ። ሕሉፍ ሓሊፎም ነዚኣን እዛ እንዳ ርሻድን ደርፊ ደሪፉላ ሽዑ መብራህቱ ኣርኣያ ማለት እዩ። እወ፣ እንታይ ትብል? ዓማር እንዳ ሻሂ ርሻድ ምስ ኮቦርታ ገለ እንዳበለ ብጊታር ገይሩ ደርፋ ኣሎ። እወ፣ እወ፣ ዓማር? ዓማር እንዳ ሻሂ እወ። ርሻድ ምስ ኮቦርታ እንዳበለ እወ። ደሪፉለን ንክልቲኤን ማለት እዩ። እንዳ ርሻድ ትበሃል ከዓ ነይራ እንዳ እዚኣ። እወ። ኣብ ክልቲኤን እዮም ዝኣትዉ ነይሮም። ብዝያዳ ግን ኣብዚኣ ነይራ ገዝኦም። እወ። ስጋዕ ባዕሎም ቴሌቪዥን ወሊዖም ድርእይሉ ሽዑ ሓደሽቲ ዝመፃሉ ነይረን ቴሌቪዥን። ኮፍ ኢሎም እዮም ኣብዚ ኩዕሶ ገለ መለ ዝርእዩ ነይሮም ንሳቶም። እዚ ሕጂ ናይ ቅድሚ 40ን ገለን ዓመት ክኸውን እዩ። ኣብ ግዜ ደርጊ። እወ። እወ። ካብዚኣ በቃ መሰረቶም ማይ ኣንበሳ ብምልኦም እዞም ዳጋብር ገለ መለ ዳርጋ ናብዚኣ እዮም ኩሎም ዝጎዩ ነይሮም። እዛ ኮቦርታ ትብል ቅጽል ስም ከመይ ይቕበልዋ ነይሮም? ፈትዋ ዶ ነይሮም? ዋላ ከምዛ ፋጻ ከመይ እያ? ኖ፣ ይቕበልዋ። ፈትዋ። ኮቦርታ ትብልዎ ወላ ሓንቲ በቃ ከም ንዓኻ ሕጂ የና ትብለካ ኮቦርታ እንድሕር ኢልካ ነይሮም ሕጂ መሳትኡ ደይኮኑስ ዋላ ንኣሽቱ። እወ። መፂሎም በዓል ረዘነ ባርያ፣ በዓል ቴድሮስ ቁንጪ ገለ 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 ዝበሃሉ ነይሮም። ኮቦርታ ገለ ኢሎም እዮም ዝፅውዕዎ። ኣቦይ ስዒድ ከማን ኣይብሎን እዮም። ብስዒድ ዝፈልጦም ብዙሕ ኣይኮነን። በቃ። እወ። ኮቦርታ ብልዎ በቃ በኣ። ስኻ ወላ ሓንቲ ከም ሳጉኡ ተቐቢልዋ እዩ። እወ፣ ርዒሞማ። እወ። ተቐቢሎማ። ጽቡቕ። መን ኮን ኣውፂእሎም ይኸውን? መን ኣውፂእለይ ይብሉ? ዓብደላ በላላ ዝበሃል ነይሩ ዓርኩ። እወ። በዓል ስዒዶም ገለ መለ ዝበሃሉ ኣዕሩኽቱ እዮም ከምኡ ኢሎሞ። ኮቦርታ ኢሎሞ። እወ፣ ኮቦርታ ኢሎሞ፣ በቃ በኣ። እታ ሳጓ ለጊባ ማለት እዩ። እወ። እስከ ጆርጆ? እወ፣ በዓል ዓብደላ በላላ፣ እወ። ዓብድረቦ፣ ዋላ በዓል ዮኑስ፣ ዮኑስ ሓውቦኻ። ኣብ ሱዳን እንድዮም ነይሮም። እወ። ካብ ሱዳን እዮም ሒዞም ኣዋፂኦም እታ ኮቦርታ ትብል። ኣብ ሱዳን ምስ ነበረ ኮቦርታ፣ ካብኡ እዮም ሒዞም በዓል ዓብደላ ሒዞም። ኣብ ቅድሚ መደበር ምምፅኦም ሱዳን እዮም ነይሮም? እወ። ሱዳን ነይሮም። እወ። ቅድም ኣብ ሱዳን በዓል ኩሎም ኣብዚ ምስ መፁ ኮቦርታ፣ ኮቦርታ ንሳቶም እዮም ኮቦርታ ዝብልዎ ነይሮም። ብኦም ኢና እታ ኮቦርታ ፈሊጥና። እምበር ስዒድ ዝብሎም የለን። የለን፣ ስዒድ ከዓ ክስታይ እወ። ኣብዚ ኣይወፀን ምስኦም። በዓል ሃይሉ ጃበራ ወዲ ጅቡር። ሕጂ ህያቡ ሲ ንህያቡ ሃይሉ፣ ሃይሉ ጃበራ ብልዎ። እወ። ምስኦም ዝነበረ። እወ። ህያቡ ከሎ ሽሙ ሲ ሃይሉ ጃበራ። ኣብ ሱዳን ከምኡ ኢሎም ስለ ዝፅውዕዎም ነበሩ። ብኸምኡ እዩ እቲ ክስታይ መፂኡ። እቲ ሳጓ። እወ፣ እቲ ሳጓ ብኸምኡ እዩ መፂኡ። ካልኦት ከ ነይረን ዶ ኣብያተ ቁርሲ ኣብዚ ከባቢ? እንዳ መሓመድ ርሻድ። ነይራ። ካብተን ቀዳሞት ድያ? እወ፣ ቀዳመይቲ እያ ከንታ። ቅድሚ እዚኣ? ቅድሚ እዚኣ ከማን፣ እወ። ኣብዚ ከባቢ ሲ ብዘይካ እዚኣ ነይረን ዶ ኣብቲ እዋን እቲ? እወ፣ ነይራ፣ እሳ ነይራ እዚኣ፣ እንዳ ሻኻ በቲ ነይራ ሓንቲ። እወ። ሳልሕ ሻርባ ዝብሎ። እዚኣ እንዳ ኮቦርታ ሮሞዳን ክኸውን ከሎ ካንሸሎ እዩ ነይሩ ዳስ ዝስራሕ። ዳስ ተሰሪሑ ብምሉኡ ጠላዕ ኩሽተና ይፃወት ኣብኡ ተረዲእካ። እወ። በዓል ንሕና ኢና ኣብ ሰድያ ኮፍ ኢልና ከምዚ ማእቶት እወ። ሰልዲ ነኽፍል ነይርና። ሳምቡሳ መሸበኽ ብሰናቲም እዩ። እወ። ኩሉ ብሰናቲም እዩ ነይሩ ሽዑ። ከምዚ ሓሊፉ። እወ፣ እወ። ሓቂ። ሕራይ። እሞ ናብ ማዕሩፍ ከዓ ክንመፅእ። እስከ እዛ ፋፃ እንታይ ዝኽሪ ኣለካ? እወ፣ ልክዕ እዩ። ብጣዕሚ እዚኣ ኣይፈትዋን እዩ። ክሳብ ኣነ ብዓይነይ ብፋፃ ሓደ ቆልዓ ኮይኑ ሲ ከም ዝበሎ እድሪስ ደጋጊምዎ። ስቲል ብድድ ኢሉ ተባእሳይ ነይሩ። ካብ ንዓስ ክውፃእ ኢልዎ። እወ። ድሕሪ ሕጂ ብዚኣ ትፋፂ ክርእየካ። ብዓይነይ ዝረኣኽዋ ማለት እያ እዚኣ። ብገርሂ ድዩ ዝፋፅ ዘሎ እሱ ሕጂ? እሱ ብገርሂ እዩ። እወ። ግን ትቕበል ኣታ ፋፃ ደው ኣብል ኢሉ ሓንቲ ዘረባ። እወ። ኣየብል። ቆልዓ ኸ ኣየበለን። ረሲዕዎ ናይ ቁልዕነት ናይ ጉብዝና እንድዩ። ልቢ ጎበዝ ኣብ ደረቱ ስለ ዝኾነ ንእሽተይ ወዲ 12 ዓመት ማለት እዩ። ዓስኪ ጸሊኦማ እንድዮም። ስሕብ ኣቢሉ ንዓስኪ በዚኣ ጌርካ ኪደለ ኢሉ። እወ። ኣይተጽምኒ ኢሉ። ስለዚ ስለምንታይ ኢኹም ትጸልእዋ እንተበልካዮምስ እንታይ ይብሉ? እዚ ተፈጥራዊ ናቱ እዩ፣ ናይ ነብሱ እዩ እምበር ንሕና ካብ ቀደሞም? ናይ ቀደም እኳ ኣይፈልጥን፣ ግን ኣብቲ ሰዓት እቲ ዝርእዮ ነበርኩ ኣነ። እወ። ናይ ገዛእ እሱ ናይ ግሉ ክስታይ ስለ ዝኾነ ብነብሶም ስለምንታይ ኣይፈትዋን። ኢና ንሓቶ ኢና? እንታይ ኮንካ ክባጻ ትብል? ምሳይ ክበኣስ እዩ እንድሕር ኣነ። እወ። ንሰብካ ዘየበሎ ኣነ ደኣ ስለምንታይ ተለየስ? ንስኻ እውን ውጻእ ክብለኒ ጌርካ ምስኡ ኺድ። ስለዚ ሕጂ ነዚኣ መልሲ እዚኣ ደጋፊ ፋጻ ኢኻ። እወ። እሞ ምፍጻይ ክልኩል እዩ ገለ ዝብል ደኣ መድለየ ማለት እዩ። እወ። መስተ ዝሰተየ ሰብ ኣይተዕገርግርን ክትብሎ ትኽእል ኢኻ። እወ። ንኣብነት ኣብቲ እንዳ ጃብር እዚ መን ኢኻ ትብሎ? ጃብር ማሕሙድ ዘራፋይ ናይ ቀደም እወ፣ ናይ እወ፣ ማታ እወ፣ ነበረ። ኣሎ እንድዩ፣ እወ። ኣብታ ገዝኡ እንታይ ኣላ? ስጋ ሓሰማ ሒዙ ዝኣተወ እዚኣ ኮፍ ከይዱ። እዚ ንሓቂ ክንዛረብ ተኾይና እወ፣ ማለት እዩ። ክሳዕ ክንዲ እሱ ዝጸልዋ ኸዓ እንተኾይኖም ብዛዕባ ማለት እየ። ጽልዋስ ኣይነበሮን። ሰብኣይ ንገዛእ ርእሱ እዩ ደኣ ጸልዎ ነይሩ። እወ። እቲ ፋጻ እምበር እወ። ንዓና ኣይጸልወናን እዩ ነይሩ። ሕራይ እስከ ፈረጅ ናባኻ ክምለስ። እዛ ፋጻ ዝጠቕስዋ ዘለዉ ሲ ኣይፈትውዋን እዮም ነይሮም። ወላ ዳሕያዋ ይኹኑ እምበር ኣብኣ በጺሕካ ግን ትሕርቆም ከም ዝነበረት እያ። ኣብ ገዛ ከመይ ነይርኩም? እዚ ፋጻስ መልቆካ እዩ፣ ብፍላይ ኣብቲ ግዜ እወ፣ ወላ ዓበይቲ እንድዮም ዝፋጽዩ። እወ፣ ንሕና ባህርያት ስለ ንፈልጦ እወ። እቲ ፋጻ ኣይትፈልጦን ኢኻ። ኣይንገብሮን ኢና ኸዓ። ነውሪ ይብልኹም ነይሮም ዶ ነውሪ እዩ። ኮይኖም? ብነውሪ ስለ ዝዓበና እወ። ኣብቲ ገዛ እንዳበለ እንዳፋጸየ ዝኸይድ ሰብ እወ። የለን ማለት እዩ። ወላ ምሩቕ ኢሉካ? ወላ ሓንቲ ከተፋጺ ትኽእል ኢኻ። ስለ ዘይዓበኻሉ ማለት እዩ። እወ። ሕጂ እዚ ናይ ብዙሕ ኣታዊታት ስለ ዝኾነ እዚ እንዳ ሻሂ ግን እወ። ሕጂ ሓደ እንዳፋጸየ እናበለ ወይ ሓንቲ ደርፊ ብንጎ ምስ ሰምዓ ብገርሁ። ንዓ ክደግማ እታ ደርፊ ብፊስካ ገይሩ እንድሕር ታሽም ገይሩ እወ። ንዑ ይርደን ዘሎ። እሱ ግን ጠቕላላ ስለ ዘይፈትዋ ኣብኣ ከሎ እዩ ውፃእ ዝብል። ዝገርም እዩ። ንስኻትኩም ከ ከመይ ትርእይዋ እዛ ፋጻ? እዋ፣ ሕጂ ናይ ኣቦኹም ዲኹም ወሲድኩም ወይስ? ኖ፣ ኖ፣ ማለተይሲ፣ ንሕና ኖርማል መንእሰያት እንዲና። እወ። ምስ ኩሉ ከፋጺ ዝኽእል፣ ብዙሕ ኣይኮነን ከዓ ሕጂ እቲ መንእሰይ ዳርጋ ገዲፍዎ እዩ። ገዲፍዎ እዩ፣ ዋላ እቲ ፋጻ መስለኒ። ቀደም እኮ ፋጻ። ኣይሰማዕናን ነርና። እወ። ሕጂ ኣነ ዋላ ሓንቲ ኣይጸልወንን እዩ። እወ። ስለ ዘይድህሉ ኣይከውን ምናልባት ከዓ። እወ። ግን፣ ዝኾነ ሰብ ሕጂ እንዳፋጸየ ከዓ ክኸይድ ኣነ ብዙሕ ኣይረኣኹን ከላይ፣ ዋላ እንዳፋጸየ ኣትዩ ክዛረብ ከላይ ብዙሕ ኣይረኣኹን። እወ። ናይ ኣቦኹምስ ኣይወሰድኩምን? እወ፣ ከምታት እወ። ኣይንኽልክልን ኢና። እወ፣ ኣቦኹም ጸልዋ ስለ ዝነበሩ፣ ንስኹምሲ ኣይጸላእኩማን? ዋላ ሓንቲ ኣይንጸልወናን ኢና ንዓናሲ። እወ። እቶም ዝፋጽዩ፣ ኮነ ኢሎም ከዛርብዎም ኢሎም ዝፋጽዩ ነይሮም ዶ ኾኑ? ኣይ፣ ኣይነበሩን፣ ከምኡታትሲ ይነበሩ። ኖ፣ እስከ? ከምኡታት ኣይኮኑን። እወ። ኣይ፣ እቲ እወ፣ ኣብ ክልተ ክንርእየን ኢለ። እወ። እቲ ብገርኻ ኣሎ፣ ትፋጺ እወ። ብገርኻ፣ ብገርሂ። እቲ ሓደ ግን ንኸዛርቦም ኢሉ ኸ? ከምኡስ ብዙሕ ኣይኮነን። እወ። የለን ከምኡ። ሕጂ ሓደ ሓደ እውን ምናልባት ክህልዉ ይኽእሉ እንድዮም። ከዛርብዎ። ሕጂ እንታይ መሲልካ? ዱምና እንድሕር ዝፃወቱ ኣለዉ። ከምዚ ኣብቲ መጨረሻ ስዕረት እንድሕር ኣላ ኮይና፣ እታ ፊስካ እንድሕር ፋፂማ ፋሕ ብልዋ። ተረዲኻኒ? እወ። ሽግር ሕጂ እዩ። ሓንቲ ሲስተም ማለት እዩ እዚኣ ሕጂ። እወ፣ እወ። ይፋፅዩ። እወ። እወ። ሓንቲ ሲስተም እወ። ማለት እዩ። ብኸምኡ እታ ነገር ፋሕ ኣብልዋ ማለት እዩ። እወ። ብኸምኡ ኣብታ ሽሙ ኮይና ትኸውን። ብኣ እታ ሽሙ ይገብሩላ። ኣይና። ኣብታ ፋፃ እንተኾይኑ እንታይ እዩ ድዩ? ክፋፁ ይፀንሕ። መን እዩ ዝፋፅ ዘሎ ይብል። እወ። ኮቦርታ። ዳሕራ እስኪ ጠብሉ። ፈሊጦም? እወ፣ እስኪ ፅንሕ ኢሎም ከዓ ፊስካ። ይፋፅዩ? እወ። እወ። ስጋዕ ከምዚ ነይሩ፣ ዱምና እንዳርፀ። ኣታ ንሕና ከማን ንሕግዞ ኢና። መን ዝፋፅ ዘሎ ገለ ኢልና እስክስታይ ንገብር ነይርና። ካብኡ ከስቅጡ ጅምሩ ነይሮም እምበር። ስጋዕ ከምዚ ነይሩ። እወ። ንስኻ ክትፋጽ ዶ ነይርካ? ኣነ ደሓን እየ። ደሓን እየ። እወ፣ ፋጻሲ እወ። ሎም እንዳተረፈ ዝመጽእ ዘሎ እዩ እኳ። ሎም እኮ ንሰምዕና ኣለና ፋጻ። ሕጂ የለን ሎም። እታ ፊስካ፣ እታ ሓንቲ ንበይና። ክትጽውዕ ኢልካ ኣላ፣ እታ ፊስካ ትገብር እንዲኻ ሰብ ክትጽውዕ። እወ፣ እዚኣ ካልእ ርእሳ ዝኻለት እያ። ምስኣይ፣ ንዓ ኣይኮኑን ዝቃወሙ ዘለዉ። እወ። እሶም ደርፊ። እወ። ሕራይ እድሪስ፣ ወዲ ክንደይ ዓመት ከለኻ ስራሕ ጀሚርካ ኣብዚ ምስኦም? ካብ ብንእሽተና ደቂ 11፣ 12 ዓመት ከለናስ እወ። ኣብዚ ንሰርሕ ነርና፣ ንተሓጋገዝ። ምስኦም? እወ፣ ኖ፣ ኖ፣ እሶም ኣብ ስደት እንድዮም ነይሮም። እወ፣ እወ። ንሕና ብንኣሽቱና ከለና እዮም ከይዶም፣ ደቂ 3 ዓመት፣ 4 ዓመት ከለና እዮም ከይዶም። ፈረጃ ዝተወለደሉ 77 ሸዓ ኣብኣ ከለዎ ገዲፎሞ ነዚ ከይዶም ነይሮም። እወ፣ ማእሰርቲ ጋጢሞም ነይሩ እንድዩ። ሓደ ዓመት ኣብዚ ተሕድሩ ኢኹም ንሻዕብያ ዶ ንወንበዴ ተሕድሩ ኢኹም ኢሎምሲ፣ ዓመት ተኣሲሩ ነይሩ ሰምበል። እንታይ ትብል? መኣስ እዩ እዚ? እወ፣ ማርያም ግቢ ነይሩ፣ ሰምበል ተኣሲሩ ነይሩ። እወ። ኣብዚ 77፣ 75፣ 76 እዩ። ተኣሲሮም ነይሮም እዮም? ተኣሲሮም ነይሮም ሓደ ዓመት። ኣሃ። እንታይ ኢሎሞም ኢኸልካ? ሻዕብያ ተሕድሩ ኢኹም፣ ወንበዴ ተሕድሩ ኢኹም ኣብዚ ኢሎም። ኩሎም ከዓ ካብዚኦም ድብጎስ ነይሮም፣ እቶም ተጋደልቲ ዝበሃሉ ሲ። እወ። ኣብዚኣ እዮም ዓሊቶም ነይራ። ሓበሬታስ በፂሕዎም ኣሎ ማለት እዩ። ድጉርሙ ገለ ዝበሃሉ ከማን ኣለዉ፣ ዝያዳ ሕጂ ዝክርዎ እዮም። መፂኦም ሓቲኦም ደሃዩ ገለ ቅድሚ ዝማቱስ ደሃዩ ይገብሩ ሰላም ብልዎ ገለ ነይሮም እዮም። እወ። ሕጂስ መብዛሕትኦም ጥርጠራስ ነይርዎም እዩ ከምኡ። ጸላእስ ሓበሬታ በፂሕዎ ኣሎ። ኣብዚኦም ድሓድሩ፣ ብዚኦም ካብዚኦም ድዋፈሩ ገለ መለ እዮም ድብሉ ነይሮም። ክእሰሩ ከለዉ ኣበይ ነይርካ? ንእሽተይ ነይረ፣ ኣነ ሽዑ ወዲ 3 ዓመት፣ ወዲ 4 ዓመት ነይረ። ንእሽተይ ኢኻ። ኦኬ። ሰራሕተኛታት ነይሮምኹም ዶ ሽዑ? ዶስ ባዕልኹም ኢኹም ትሰርሑ? ሰራሕተኛ ዘይኮኑስ ከምዚ ተሓጋገዝቲ ደቂ ገዛ ምሽ ኣለዉ። ዝያዳ እኮ በዓል መንክር እዮም ዝፈልጥዎም፣ ወዲ ማዕሩፍ፣ በዓል ወዲ ብሴሪ፣ በዓል ሑሴን ገለ ዝበሃሉ ነይሮም። እወ። ደቂ ገዛ እዮም ንሳቶም ኣብዚ ተሓጋገዙ። ንሕና ካብ ዘርከብናሎም ከዓ በዓል መንግስ ገለ ዝበሃሉ ነይሮም፣ ክልተ መንግስ ከም ኣሕዋትና ኮይኖም ኣብዚ ተሓጋገዙና ነይሮም ማለት እዩ። ኣሃ። እንታይ እንታይ ይሰርሑ ነይሮም ኣቦኻ? እስኪ ባዕሎም ዝሰርሕዎ ፉል ገለ ነይሩ ዶ? ኩሉ እስኪ እንታይ ይሰርሑ ነይሮም? ደይሰርሖ ኣይነበሮን። እወ፣ እስኪ። ኩሉ ባዕሉ ይሰርሕ ነይሩ። ሓደ ሓደ ግዜ ሰራሕተኛ ደእቱ እምበር። እወ፣ ባዕሎም። ዝበዝሕ ባዕሉ፣ ፉል ባዕሉ የብስል፣ ባኒኖ ድንሽ ባዕሉ ይሰርሕ። ዝያዳ ከዓ እዛ ገዛ ከዓ ብባኒኖ ድንሽ እያ ትፍለጥ ነይራ። ኦኬ። ባዕሎም ከዓ ከም ተለኣኸ ባዕሎም ይሰምዑኻ። ባዕሎም ከዓ ይሰምዕዎም ከይዶም ባዕሎም የብፅሑሎም። ከምዛ ንስኻትኩም ትገብርዋ ዘለኹም። ኣሃ። እወ። ጽቡቕ ዶ ሰርሕዎ ነይሮም እቲ ሰላም? ብጣዕሚ፣ ስጋብ ሕጂ እዮም ዝስክሕሉ። እታ ባይኖ ድንሽ ስጋብ ሕጂ እዮም ዝዛረቡላ። እወ። ካብ ቀደም ኣትሒዞም እንታይ ኢኹም ትገብሩላ እዛ ባይኖ ድንሽ? ገለገለ ኣብ ገዝኦም ዝፍትንዋ ኣለዉ እንዶ? እወ። እንታይ ዘይቲ ተፍልሕዎ ዲኹም ገለ መለ ብሉ ናብዚ መፂኦም። ግን ብነብሳ ከምዚ ምሻ ኣለካ ባዕሉ ድምቅረልካ ተኣሽሙ። እወ። ከምኣ እምበር እታ ዘይቲ እሳ እያ። ግን ኣብዚኣ ሰለስተ ኣርባዕተ በሊዖም ኣይፀግቡን እዮም ነይሮም። ጥዑም ስለ ዝኾነ ትሕዝቶ። በቃ። እስከ ብዛዕባ ኣዴኻ ኸዓ እስከ ቁሩብ ዕለና። ንሰን ድየን እተን በዓልቲ ቤቶም? እዋ፣ ናይ ኣዴና ኸዓ ማለት ካብ ቀደማ ሓርኮስኮስ ባህሊ እያ። እሶም ምስ ከዱ ንስደት ዳርጋ ባዕላ እዚ ገዛ ከምዚ ገይራ ኣመሓይሻቶ። ኣብ ታሕቲ ገዛ እውን መንበሪና ገዛ ሰሪሓ። ስመን መን እዩ? እዋ። ስመን ስዕዲ መሓመድ ሰዓድ ይበሃል፣ ስዕዲ መሓመድ ሰዓድ ይበሃላ። እወ። ንሰን ድየን ሒሞኦም ካብ ቀድም? እሰን እየን። እወ። እሰን እየን፣ ካብአን እዮም ሸውዓተና ካብኦም ኢና። ብኻሊእ የብሎምን። ሕጂ እንታይ ሰሪሐን ኢልካየን? እወ። ነዚ ገዛ እዚ ባዕለን ኣዕርየን ካልኣይ መንበሪ ገዛና ኣብዚ ናይ እግሪ መህረም ጭራ ሽዑ ኣቦና ኣብ ስደት እዩ ነይሩ። ባዕለን ኣብዚ ከም ኣነ ዝከረኒ ዕቁብ ኣብፅሕ ይበሃል ኣብዚ ማድሾ ነይራ ድኳን ንሰሙን 200 ከምኡ እንዳኸፈልካ ኢኻ ተብሎ። እወ። ዕቁብ ውስድ ከተብል ከላ ሽዑ ነተን ገንዘብ ተጠራቕመን ከምኣ እንዳገበረት ከምኣ እንዳገበረት ነዛ መንበሪ ገዛና ሰሪሓታ። ሕጂ ሓሙሽተ መደቀሲ ካንሸልኡ ንእሽተይ ገዛ ኩሉ ሙሉ ማለት እዩ እቲ ገዛ። እወ። እዚ ብናታ ተኣሽሙ ተሰርሐ እዩ። እወ። ከመይ ነይሩ ፍቕሮም እስከ ግለጸልና? ብጣዕሚ። እወ። ማለት እቲ እሱ ገዛ ይበሃል እዩ፣ ስድራ ይበሃል እዩ። ዋላ እሳ እውን ደቀ ይበሃል እየ። ዝሓዘቶን ደቃ ገለ ተለይ ኮይኑ ዋላ ኣነ ደይንርስዓሲ ኣብ ዓዲ ገዛ ነይራትና። እወ። ሕጂ እዚ ደብዳብ ገለ ኣበይ ዓዲ? ዓዲ ሓሊቦ። ዓዲ ሓሊቦ፣ እወ። ሕጂ እዚ ከቢድ ብረት ገለ ምስ ሃረማ እታ ገዛ ፍርቃ ተገሚዓ። መኣስ እዩ እዚ? ዋላ ሻዕብያ ጀብሃ ዝነበሩሉ ግዜ ማለት እዩ። ከቢድ ብረት እዩ ሃሪምዋ እታ ገዛ። እወ። ሕጂ ብኣ ጠቕላላ ደይ ትድቅስ ነይራ። ሕጂ ሓዋ ኣብ ስዑድያ ነይሩ፣ ሙሉእ ወርቂ ስልማት ገይርላ። ሕጂ ኣነ እንታይ ኮነኒ፣ ኣብ ዓዲ ነዞም ደቀይ ገዛ ደይብሎም፣ ብዳሕረይ ከተኹን እያ ትብል ነይራ። እወ። ነዘን ኩለን ወርቃ ሸይጣ፣ ንፈረጃ እኮ ጽቡቕ ገይሩ ፈልጣ እዩ። ፈረጃ እውን ምስ ኣመላለስ ነይሩ እዩ። ብምሉኣ ዚንጎኣ ደሎ፣ ብራንዳኣ ደሎ፣ ገለመለ ገይራ ነዛ ገዛ ናይ ዓዲ ሰሪሓታ። ጽቡቕ፣ ጽቡቕ፣ ጽቡቕ። እዚ ዋላ እቲ ተሓታትዋት ሓቂ ዘረባ ክነግረካ ናታ ዝወሰደስ የብልናን። ብጣዕሚ ሓያል እያ ነይራ። እወ። ሕጂ ኩነታት ጥዕነአን ክንረኽበን እኳ ጸጋሚ ይመስለኒ። እወ። ከመይ ኣለዋ ሕጂ? ጥዕናን ቁሩብ ሕጂ እንዳወደቕካ እንዳተሳእኻ ኮይኑ። እወ። ዳርጋ ካብ ገዛ ካብ ትወፅእ እኮ ዳርጋ ከባቢ 5 6 ዓመት ኣለዋ። ሕጂ ይንቀሳቐሳ ዶ ኣብ ገዛ? ኣብ ካንሸሎ ባዕላ ትሰርሕ። መጎጎ ዋላ ገለመለ ኩሉ ባዕላ ተብሎ። ዋላ እስካዕ ኣብዚ እውን ንሳ ትሕግዘና ኣብኡ ኮይናሲ እቲ ፉል ዝበስል ድዩ ገለመለ ደድሊ ነገር ኩሉ ባዕላ ትቕርቦ። ደሓን ጥዕና ደኣ ከም ዝብለካ ኣታዊ ወፃኢ ዶ ኣሎ ሕጂ? ኩነታት ጥዕና። እወ። እወ፣ ጥዕና እንተ ዝረኽባስ ምረኸብናየን። ምረኸብና፣ እወ። ደሓን ከነድክመን ኣይንደልን። እወ። ምሕረት የውርደለን፣ በቃ። የቕልለለን። ሕራይ፣ ፈረጃ፣ እዞም ደቂ ኣኽርያ፣ ማለት ነዚኣ ዘይፈልጥ ወዲ ኣኽርያ የለን። ካብ ደገ ዝመፁ ይኹኑ፣ ዋላ እዞም ሕጂ ዘለዉ፣ ከመይ ይርእይዋ እዛ ገዛ፣ ከመይ ይዝክርዋ? ብፍላይ እዞም ኣብ ደገ ዘለዉ። እወ፣ ሕጂ መጀመርታ ኣብዚ ኣኽርያ ዝዓበየ እንድሕር ኮይኑ፣ ካብቲ ዘሎ ሃልዩ ክብገስ ከሎ ነዚኣ ይዝክር። እወ። ከምዚ ኢሎም መዓንቲ ኣትዮም ናይ ምሸት እዮም ዝመፁኻ። በፅሕዋ። እወ፣ መፁኻ እዮም። እወ። ከምኡ ንመዘከርታ ኢሎም እውን ኣብ በዓል ስዑድያስ ብሽም ቤት ቁርሲ ኮቦርታ ገይሮም ነይሮም። ኣብኡ ገይሮም ቤት ቁርሲ ኮቦርታ ኢሎም። እዚ እቲ ዋና እኳ ዳርጋ የለን ከይዱ ንደገ ማለት እዩ እምበር ካልእ ሰባት ሒዞም ኣለዉ። እወ። ኣብዚ ኸዓ ዝኾነ ዋላ ኣብዚ ሃሉ ዋላ ኣብ ደገ ሃሉ ዝመፀ ሰብ ምሸት መዘናግዒ ኣብዚኣ ከይተዘናግዐ ኣብዚኣ ሻሂ ከይስተየ ዝኸይድ ሰብ የለን። ብፍላይ እቶም ናይ ደገ ብጣዕሚ እዮም ዝደልይዎ፣ ብጣዕሚ እዮም ዝሃርፍዎ ማለት እዩ። እወ። ሕጂ እዚ ንገብሮ ዘለና ከዓ ንዕኦም መዘኻኸሪ እቲ ሓሳብ ንድሕሪት ተመሊሶም ዝዝክርዎ ብዙሕ ክዝክሩ እዮም። ንሕና እውን ዳርጋ ብዙሕ ዓመታት ተፈሊናዮም ስለ ዝኾንና ካብኣቶም እውን እወ። ኣብ ነብሶም ብዙሕ ጥብላሕታ እውን ክወርደሎም ይኽእል እዩ። ብመሰረት ናቶም ጠለብ እንዲና መፂና ደቂ ኣኽርያ እዋ። እስከ ዳህስስዋ እዚኣ ዝኽሪ ኣለዋ። ካብ ቀደም፣ ኣቦይ ኮቦርታ ናቶም ኣብነት እውን ካልኦት ክስዕብዎ እዋ። ዘዕበየትና ቤት ቁርሲ እያ እሞ ኢሎም እዮም ደሪኾምና፣ እዋ። ተማሕፂኖምና። ንሕና ከዓ ምሕፅንቶም ከነማልእ ኢና መፂና። ሓንቲ ዘይትስገር ሕቶ ኣላ ግን፣ ዋጋታትኩም ከመይ እዩ ምስ ካልእ ብምንፅፃር? እዋ። ሕጂ ቁሩብ እቲ ስፔዛታት ገለ እንዳኸበረ ቁሩብ ምስ ናይ ሹቕ ክኸውን ኣይክእልን እዩ። ኣብዚ ደሓን እዩ። ኣብዚ ዝሓሰረ እዩ። እወ። ምክንያቱ ምስ ናይ ሹቕ ኣይከይድን እዩ። ኣብኡ ፉል 20 ቅርሺ ወይ 15 ቅርሺ ክሸጥ ከሎ፣ 15 ኢና ንሸጦ ማለት እዩ። እወ። እቲ ዝኾነ ነገር ካብቲ ናይ ሹቕ ኣብ ፋታ ኹን ኣብ ገለ ኹን ጎደሎ እዩ። ባይኖ ድንሽ፣ 10 ቅርሺ ይሽየጥ ኣብዚ። ኣብዚ ኣብ በዓል ሹቕ 20 ቅርሺ ይሸጥዎ ኣለዉ፣ ገሊኦም 15 ይሸጥዎ ኣለዉ። ኣብዚኣ ግን 10 ቅርሺ እያ። ሕጂ ቅድም ብክንደይ ይሸጥዎ ነይሮም? ብ35 ሳንቲም ንሕና ዘርከብናሉ ማለት እዩ። እወ። 35 ሳንቲም፣ ኣብዚ ይመልእ ነይሩ እዚ። እወ። እዚ ኣብዚ ዘላ ቬትሮ ይመልእ ነይሩ ምሸት ሰዓት 5 መሊእኻዮ። እወ። ሓደ 500 600 እዚኣ ትሰርሕ። ምሸት፣ ዝክርዎ እዮም፣ ፀፍ ኣቢሎም ሰብ ዝኸይድ ምስ ሰለስተ ኣርባዕተ በሊዑ ዝኸይድ ሰብ። ሕጂ እወ። ምቅርቲ እያ። ሕጂ ናይታ ምውሓዳ ዘይኮነ ዝደሊ ሰብ ሕጂ እታ ምቅርቲ እታ ዋጋ ከዓ ፌር እያ። 10 ቅርሽስ ኣብዚ ሎሚ ግዜ ካብዚኣ ንሹቕ ታክሲ ጌርካ ትኸደላ ማለት እዩ። እወ፣ እወ። 10 ቅርሺ ግን ትደርካላ ትሓድር ከዓ ብኣኣ ማለት እዩ። ሕጂ ኣብቲ ዋጋ፣ ደሓን እዩ። ወላ ሓንቲ እቲ ቀንዲ ግን ነቲ ሰብ በቲ ዘለዎ ዓቕሚ ትእንግዶ። እወ። ብዓቕሙ ማለት እዩ። ብንሕና እውን በዚ ዝረኣናዮ እቲ ዋጋስ፣ ርትዓዊ እዩ ዘሎ። እዋ። እ? ብሓቂ ምስ ካልእ ብምንፅፃር። እዋ፣ ርትዓዊ እዩ ኩሉ ነገር። እዋ። ሕራይ። በዚ ኣጋጣሚ እንታይ ትብል? ኣብ ገለ ቤት ቁርሲ ንሪኦ ኣሎ፣ ዋላ ካፊቴርያ ዓበይቲ፣ ዋላ ኣብዚ ጎደናታት ንሪኦ። ብፍላይ ጥቕስ ኣቢልናዮ ነርና፣ ናይ ኣእምሮ ፀገም ዘለዎም፣ ባህሪሮም ዝምለሱ እዮም። ካብቲ ወይተር ጀሚርካ፣ ካብቲ ማናጀር ጀሚርካ፣ ዋላ ካብቲ ዋና በቃ ብበትሪ ልዒልካ፣ ብገለ ልዒልካ እዮም ዘውፅዎም ርኢና። ኣብዚ ግን ይኣትዮም፣ ካልእ ይትረፍ ማይ ሰትዮም እውን ክወፁ ርኢና ኣለና። እዚስ ክሳዕ ክንደይ ኣብነት ክኸውን ኣለዎ ትብል? ስለምንታይ ናይ ኣእምሮ ሕሙም ማለት ኩሉ ናይ ኣምላኽ እንድዩ። ናይ ረቢ እዩ ኩሉ። እቲ ናይ ኣእምሮ ሕሙም ከዓ ወሪድዎ እዩ። እቲ ባህሪ ሕጂ ናይ በዓል ፋዘር ዝነበረ ከምኡ እዩ። ኣብዚ እትዩ ኣብሊዑ ስትዩ ሓንሳብ ሓንሳብ ክዳኑ ቀይሮ ሓፂቡ ዝሰዶም ኣሎ። ቅድም ከምኡ እዩ ነይሩ። ሕጂ እውን እቶም ዘለዉ እቶም ናይ ኣእምሮ ፀገም ዘለዉ ኣብዚኣ ይፈልጥዋ እዮም እዛ ገዛ። በዚኣ ዘወር ዘወር ኢሎም 5 ቅርሺ እንድሕር ረኺቦም መፂኡ ኮፍ ካብለካ 5 ቅርሺ ሒዙ ዋላ ሓንቲ ትቦ ኢኻ። ገሊኡ ከዓ መፂኡ 2 ቅርሺ ሒዙ ሻሂ ይብለካ። ትሪኦ ኢኻ። ትህቦ ኢኻ። ተኺልካ እውን ሓንቲ ባኒ ትገብረሉ ምስኡ። ሕጂ ምስ ከምዚታት እቲ ናይ ኣእምሮ ሕሙም ዝበሃል ሲ ኣገልግሎት ናይ ትካል ኣገልግሎት ሲ ንዝኾነ ሰብ ጥዑይ ሕሙም ወይ ከዓ ፅሩይ ረሳሕ ዝበሃል ኣባና ከምኡ የለን። እቲ ዝመፀ ይእንገድ። እቶም ካልኦት ከዓ ኣብነት ናይ ዝሕዙ ከዓ ተስፋ ንገብር ማለት እዩ። ፅቡቕ። ንክልቴኹም እየ ዝርእየኩም ኣብዚ ክመፅእ ከለኹ፣ ንዓኻን እድሪስ ሓውኻን። እስኪ ከመይ ተካይድዎ እዚ ገዛ? ሰራሕተኛ እውን ኣይረኣኹልኩምን። ኣላትና ሰራሕተኛ ኣላትና። መፅያ ደሓን ሕጂ። ኣላትኩም። ኣላትና። እቲ ፅሬትን እቲ ስልስታት ገለ መለ ስጓብር ገለ መለ ንገብር። ሕጂ ከም ባህሪ እቲ በዓል ፋዘር ዝገብሮ ዝነበሩ ስራሕ ንሕና እውን ኣይገደፍናዮም ማለት እዩ። ሕጂ ንሓደ ሰብ ክእንገደካ ከሎ ዋና መፂ ድሕሪ ሰሚዕካን ሰራሕተኛ መፂ ሰሚዕካን ፍልይ ኣለዎ። በበይኑ እዩ ሓቅኻ። ሕጂ ንነብስኻ ሲ ትሰርሕ ከም ዘለኻስ ክትፈልጥ ኣለካ። ካሳ ሒዝካ ወይ ከዓ ኮፍ ኢልካ ብሰራሕተኛ ጥራይ ከተስርሖ ንዓኻ እውን ምንቅስቃስ ንነብስኻ ፅቡቅ እዩ። እቲ ስራሕኻ እንታይ ትሰርሕ ኣለኻ ከዓ ትፈልጦ ፅቡቅ ጌርካ። ፅቡቅ ፅቡቅ። ሕራይ እሞ እንዳዛዘምና ንኸይድ ኣለና። ጆርጆ ኤልያስ መንክር። መንክር ሳጓ። ሳጓ። ባያ ድፍለጥ ከማን ኣብ ኩሉ ኣብ ሙሉእ ዓለም። እወ ሙሉእ ዓለም እወ። ሙሉእ ዓለም። እወ እንታይ እያ መበገሲታ ናይ መንክር ከ? መንክር እንታይ ግዲ እዩ ኣብቲ ቀደም ዝከረኒ። እወ ሰልዲ ክረክብ የብሎ ቁር ምስከና ሰልዲ ረክብ ነይረ ኣብ መንገዲ። እወ። እወ ድሓር በዚሑ ከምኡ እብሎ እሞ እረክብካ። እወ እወ። መንክር ኢሎም መንክር ወፅያ። ናብ መስተንክር ገፃ እያ። መስተንክር እያ። ሕራይ እሞ ናይ መወዳእታ እዩ ደሓን እዚ ሕጂ ዝሓተካ። ከመይ ትሪኦም እዞም ደቁ? ክሳዕ ክንደይ ናይ ኣቦኦም ፅልዋ ኣሕዲሮም ኣለዉ ትብል? ፈረጃ በሎ ዋላ ስዒድ ንሳቶም እዮም ዝውዕሉ ብዚ። እንታይ ትብል? እንታይ እሞ ዋላ ከተዘንትወሉስ ክሳይ ደብለካ። እወ። ኣቦኦም መስኪን ሕያዋይ እዩ። እዚኦም ከዓ ልዕሊኦም መሳኪን መሳኪን ናይ ብሓቂ መሳኪን። ሕያዎት። እወ ሕያዎት ሕያዎት። ምስ ሰብ ዝሰማምዑ ድወሃሃዱ። እወ። ናይ ብሓቂ ኣነ ኩሉ ሻዕ ክሳይ ደብሎ። እድሪስ እድሪስ እዩ፣ ፈረጃ ፈረጃ እዩ፣ ማሕሙድ ከማን ንእሽቶ ነይሩ። ናቱ ናይ ኣቦኡ ልክዕ ወሲዱ። ግርም። እወ። እወ ፅቡቅ። ሕራይ እሞ ናብ ማዕሩፍ ከዓ ክንከይድ። ከመይ ትረኽቦም ደቁ? እወ ዮናስ ፅቡቅ እንዲ እዚ ሕጂ መዛዘሚኡ ከም ዝበልካ እዚኦም ቆልዑት ንኣሽቱ እዮም። ኣብ ኣገልግሎት ኣለዉ፣ ኣብ ግቡእ ሃገራዊ ግቡኦም ኣለዉ። መሊሶም ከዓ መፂኦም ነዲኦም ንኣሕዋቶም ንኣሽቱ የዕብዩ ማለት እዩ። እቲ ፅቡቕነቶም ሰዓት ሓልዮም ይኸፍቱ፣ ሰዓት ሓልዮም ምስ ዓሻ ዓሻ፣ ምስ ፀሊም ፀሊም፣ ምስ ቀይሕ ቀይሕ፣ ምስ ተባእሳይ ከይተባእሱ ሕራይ ሓወይ ኢሎም ይኸዱ ማለት እዩ። እቲ ጠባዮም ሲ ማለት እዩ ትሑታት እዮም። ካብዚ ተበጊሰ እንታይ መኽብል ልዕሊ ቦኦም እውን እንተበልክዎም ሲ ኣይተጋገኹም ማለት እዩ። ግርም። ስነ ስርዓት ገይሮም ይኸዱ እዚኣ። ግርም። ኣብዛ ንሪኦም ማለት እዩ እዚኣ። እወ ኣነ እውን ካብ እኽሊ ሰብ ይስፈር ዝበሃል ኣሎ። ኣብዚ ሓፂር እዋን ኢና ተላሊና። ፅቡቅ ኣላ። እዚ ትብልዎ ዘለኹም ንሕና እውን ንምስክሮ እዩ። ብሓቂ እቲ ትሕትናኦም፣ እቲ ርግኣቶም፣ እቲ ዓቕሎም ብሓቂ ወሪሶም። ወላ እኳ ተዘየርከብናሎም ነቦይ ኮበርታ ብሓቂ ናይ ወላዲኦም ከም ዝወረሱ በዚ ኣጋጣሚ ብዙሓት እውን ዝብልዎ እዩ። ደቂ ክርያ ርኸብዎም ዝበሉና ሕያዎት እዮም። እሳቶም እውን ርኸብዎም ኢሎምና እዮም እሞ ዕድመን ጥዕና ንምነየልኩም። ኦኬ፣ ኣነ ኣሚር ወዲ ሻምበል ይበሃል። ኣሚር ኣደም ዓሊ ሽመይ ማለት እዩ። ብወዲ ሻምበል ከዓ ፍለጥ ኣኽርያ ዓብየ። ሕጂ ብዛዕባ እንዳ ኮቦርታ እንድሕር ክንዛረብ ኮይንና ሲ ዳርጋ ካልኣይ ገዛና እየ ክብለካ ዝኽእል። ከመይ ትኢልካ ማንም ሰብ ኣብ ውሽጢ ደሎ ኣይኮነን ኣብ ስደት ደሎ ከማን ዝፈልጦ ነገር እዩ። ሕጂ እንዳ ኮቦርታ መመላለሲና ንሕና ሓደ እቲ ድብና ጥራይ ዘይኮነ እቲ ገጽ ናይቲ ሰብ ካብ ፊት ፊቱ ፊቱ ይበሃል። እሱታት ስለ ደረኸና ኢና ናብዚ ንመላለስ። ክንስእን ከለና ንበልዕ፣ ተለና ንበልዕ። ኣጋጣሚ ኣሽንኳይ ምግቢ ጥራይ ደይኮነስ፣ ወላ ናይ ቆጸራ፣ ናይ ንእስነት ኣለካ፣ ናይ ቆጸራ ኢልካ መጺኻስ ኣይከልኦኻን እዮም። እዚ እቲ ኣድቫንቴጅ። ሕጂ ንሕሙም ትድንግጸሉ ኢኻ ብሕልና። ግን ኣብዚ ገዛ ዳርጋ ቅድስቲ ማርያም ኢኻ ክትብሎ ትኽእል። ተረዲካኒ? ሕጂ ከማን ከምዚ ክትሪኦ ዝጸናሕካ ብዙሓት ናይ ስነ ኣእምሮ ጸገም ዘለዎም ክመላለሱ ጸኒሖም። ስቲል ናው ሕጂ ቆጺርናዮም ኣይኮናን መጺኦም። ግን ፈልጥዋ እዮም እታ ገዛ፣ ከምዚ ኣቦታትና ከዓ ክገልጹልካ ዝጸንሑ። እሱ ሕጂ ባህሪ ዝጸንሐ እዩ። ውርሻ እዩ በቃ ኣብዚ ገዛ። ተረዲካን? ኣብዚኣስ ከኒና ጥራይ እዮም ደይወዙ እምበር ዳርጋ ቅድስቲ ማርያም ተኣለይቲ እዮም በቃ ኣብዚ ገዛ። ተረዲካኒ? ሕጂ ብዛዕባ ናይዚ ገዛ ኣነ ሓንቲ ምስጢር ደላታ ብዱምና እያ ትፍለጥ ነይራ። ናይ 23 ዓመት ሕጂ ተመሊሰ እንድሕር ክነግረካ ኮይነ ካብ 2000 እንዲና ንሕና ንዝክሮ። እቲ ሞርና ዝያዳ ዝፈረስናሉ ክብለካ። ሓንቲ ምስጢር ናይዚ ገዛ ደላ እንታይ ምስካ ወላ በዓል ታሕቲ ወሪድካ ትበልዖ ላፒዝማስ ከምታ ፓይኖ ክብሉካ ጸንሑስ ምስጢር ኣላታ እታ ፓይኖ። ሕጂ ገለ ትንታነ ተውፅኣላ እንዲኻ እታ ዘይቲ ድዮም ደውዕይዋ ገለ ኢና ንብል። ክትምቅር መዓት እያ። ሓንቲ በሊዕካ ኣይትወፅን ኢኻ። ኣርባዕተ ሰለስተ ክትበልዕ ኣለካ ግድን። ወላ ቆልዑት እዮም ድመላለሱ፣ ወላ ዓበይቲ እዮም ዝበልዑዋ። ካልኣይ ከዓ እቲ ዱብና ፍቕሪ ነይርዎ፣ ኩሉ ነይርዎ። ቁማር ኣይኮነን። መፂኻስ ብሻሂ ብገለ ኢኻ ትፃወት። ንስኻ ሻሂ ኢኻ ትእዝዞም ዘለኻ እምበር ተቋሚርካ ኣይኮንካን ትኸይድ ዘለኻ። እሱ እዩ ነይሩ። ኣይ ሆፕ ተስፋ ገብር እቲ ነበረ ግዜ ናይቲ ዱብና ክምለስ። ኣርኪብካሎም ዲኻ ነቦይ ኮቦርታ? እስከ ብዛዕባኦም እንታይ ትብል? ዓሚ ስዒድ ከምዚ ክብሉኻ ዝጸንሑ ብዝያዳ ሶም እቶም መሳትኦም ገልጽዎም። ኣነ ከም ኣቦይ ክገልጾ እንድሕር ኮይኑ ግን ምቕሉል እዩ፣ ተሪር እዩ ከዓ። ብፍላይ ኣብ መንእሰይ ቴንሽን እዩ ድሕሉ። ንምንታይ ክጽየቕ ኣይደልዮን እዩ እቲ መንእሰይ። ወላ ኣነ ክኣቱ ከለኹ ንእስነትሲ ፊስካ እንድሕር ኢለ ግደፍ እያ ሓንቲ ኣብ ዘረባ። ካልኣይቲ ተደጊማ ግን ብገረኻ ኢኻ። ብገረኻ ወላ ኣብቲ ዱም ናብ ስምዒት ትኣቱ እንዲኻ። ድሶ ኢልካ እንዳሰሓብካ ተኢልካ ግደፍ እያ እታ ዘረባ ዋላ እዚ ኮይኑ እንዳሰርሐ ከሎ። ካልኣይትን ኣብ ጥቕኡ ተለኻ ምግሳም። እወ። ብማዕዶ ተለኻ ግን መጠንቀቕታ እያ ሓንቲ። እታ ካልኣይቲ እንድሕር መፅያ ግን ተጎቲትካ ክትወፅእ ኢኻ። ዋላ ስኻ ፓይኖ ኣዝዝ ዋላ ገለ ኣዝዝ ኣይገድሶም እዩ፣ እቲ ክሳራ ንዕኦም እዩ። እታ ፊስካ ጥራይ ክትድገም የብላ። ኣሃ፣ እምበር ናይ ገንዘብካን ገለን ክሳራ ኣይገድስን። ኣይገድስ፣ ዋላ ፍሪታት ትኣዝዝ። ተረዲካን? ዋላ እታ ፍሪታት ትጓሓፍ። እወ። ስኻ ግን ትወፅእ ኢኻ። ካልኣይቲ መዓልቲ እንድሕር መፂኻ ከዓ ኣብ ታርጌት ኣለኻ። ሕጂ ከይፈተኻ ማስቲካ በሊዕካ ክትመፅእ ኣለካ። ኣይተፋፅን ኢኻ። ተረዲካኒ? ሕጂ እወ፣ በቲ ምስ ፋፃስ ኣይትኸይድን እያ። በታ ሓልዮቶም በቲ ገለ ዝያዳ ንሕና ደርከብናሎም ከ ኣብቲ እርጋን መፅዩ ዕድመ ደሪኽዎም ገለ ገለ እምበር ኣብቲ ንእስነት ከለውስ ከመይ ዓይነት ሰብ ነይሮም እውን የርእየካ እዩ እቲ ትርኦ። ኣብ መንእሰይ ከለውስ ከመይ ዓይነት ሰብ ነይሮም እየ ድብል ኣነ። ብሓቂ። ተረዲካን? ኣብ እርጋኖም እንድሕር ተሪሮምሲ ኣብ መንእሰይ ደኣ ከመይ ነይሮም ማለት ኢኻ ትብል። ተረዲካን? ከም ዝበልካዮ ካልኣይቲ ገዛኻ እንድያ እዚኣ። እዋ፣ ኣነ ሕጂ ወላ ንጎ ምፅእ ኢለ ወላ ገዛ ቆረስ እንዳበለ ኣነ ኣብዚ መፅየ ደስ ይብለኒ ክበልዕ። ደስ ይብለኒ። ትቀባብሎም። ኣሽንኳይ እቲ መግቢ ይኮነን ዝብለካ ኣሎ። ከምዚ ቆፀራ ኣለካ ምስ ዝኾነ ነገር ትቋፀር ኢኻ። ሰሊ ጎድለካ እዩ። መፂና ኢና ንወስድ ካብዚ። ፅባሕ ከም ንመልሶ ንፈልጥ ኢና። እወ። እሶም ከዓ ፈልጡ እዮም ብዝያዳ። ጅብ ካልእ እንዳ ሻህታት እኳ ነይሩ እዩ ዘርከብናሉ። እወ። ግን ኣይድረኸካን እዩ ክትብሎም። ንምንታይ ኣብዚ ግን ተለሚድ እዩ። ዋላ እቲ ሰብ ከማን ሰዓታኻ ምስ ኢነ ተኢልና እዞም መሳቱ ደቂ ክራይ ሕጂ ዘለናስ ዋእ ንእድሪስ ወይ ንፈረጃ ንኸይድ ካበሎ ኢና ንበሃል። ንምንታይ ለሚድናዮም ኢና። እሶም ከዓ ከም ዘይከልኡና ንፈልጥ ኢና። ተረዲካን? ከመይ ትረኽቦም እዞም ክልቲኦም ደቆም? እዚኦም ክነግረካ እንታይ ኣስማቶም እንዳጠቐስካ። ሕጂ እድሪስ ክጅምር በቲ ዓብዪ። እድሪስ ምስ ኣለካ ናይ ኣቡኡ ይወሰደ። ናይ ኣቡኡስ ኣይወሰደን። ብጣዕሚ ርህሩህ እዩ እድሪስ። ወላ ኣብቲ ትራ ብለካ ኣሎ። ኣብቲ ትራ ምስኪን እዩ። ብጣዕሚ እዩ መስኪን። እወ። ዝኾነ ነገር ከዓ ምስ ኣለካ ዓብ ሓውና እዩ ንዓና። ኣላይና እዩ። እወ። ተታሪና እዩ። ኩሉ ነገር እዩ። ኣብ ናይ ፈረጃ እንድሕር መፂኻ ከዓ ዝያዳ ፈረጃ ከዓ ከም ዝበልካ ካብኡ ድፍለ ኣይኮነን። ረዲካን? እሱ እየ ክብለካ ድኽእል። ካብ ዝለዓሊ ብዝያዳ እቶም ዓበይቲ ገሊፆም እዮም። ዝያዳ ከዓ እቶም ደገ ደለዎ ከዓ ብዝያዳ ከዓ እሳቶም ከዓ ዝያዳ ፈልጥዎ ልዕሌና ማለት እዩ። እዚ ዝገበርኩሞ ሎማዓንቲ ከዓ ብጣዕሚ ከይመስገና ክንሓልፍ ኣይንደልን። ዝያዳ ከዓ ንእሽተይ ካብ ባሕሪ ጭልፋ ከም ዝፈረጃ ዝበለካ መዘኻኸሪ ኮኖም ንብል። በቲ ዓቕምና ኢና ንዛረብ ዘለና ንሕና ንኣሽቱ ኢና። በራብስ ክንደይ ኣሪጎም በዚ ደይሓለፈ የለን ወዲ ክርያ። ማንም ዝብለካ ኣለኹ ናይ 70 ዓመት 80 ዓመት እየ ዝብለካ ዘለኹ። ዝያዳ እዚኣ ክብለካ ደለነ ማለት እዩ። ብሓቂ ኣብ መወዳእታ እስኪ ብፍላይ ነዞም ደቂ ኣኽርያ እስከ ርኸብዎም ዝበሉና ንዓኻትኩም እንታይ ትብልዎም በዚ ኣጋጣሚ ብፍላይ ኣብ ደገ ዘለዉ? ኦኬ፣ ሕራይ እምበር ንኩሎም ደቂ ኣኽርያ ኣብ ወፃኢ ወላ ውሽጢ ዘለኹም እውን ነዚ ሓሳብ እዚ ኣበጊሶም ከዓ ነዚ ዘሎ ኩነታት ናይ ኣኽርያ ክፈልጡ ዝደልዩ፣ ኩሉ ኩነታት ናይ እንዳ ኮቦርታ ክፈልጡ ዝደልዩ ከዓ በዚ ኣጋጣሚ እዚ ካብ እንታይ ዝበሃል፣ ካብ ባሕሪ ብጭልፋ ዝበሃል እወ ኢልና ጌርና ነዚ ሓሳብኩም ብግቡእ ተቐቢልና ከዓ ናባኹም ንክበፅሕ ተስፋ ንገብር ማለት እዩ። እዋ ናስ ከዓ ንዑ ተገዲስካ ንዓኣቶም ንኸተብፅሕ ላዕልን ታሕትን ዝበልካዮ ንሕና እውን ብግቡእ ተቐቢልና እውን ነዚ ሓሳብ እዚ ክንበካ ፍቓደኛታት ስለ ዝኾንና ንኩሎም ኣብ ካሜራማን ከዓ በዚ ኣጋጣሚ እዚ ከዓ ነመስግነኩም። ንኩሉ ኣብ ደገ ዘሎ ወዲ ኣኽርያ ክብረት ይሃበልና። በዚ ኣድራሻ እዚ ክትረኽቡና እውን ትኽእሉ ኢኹም። እቲ ናፍቖት ዘሎ ከዓ ንግዚኡ በዚ ከተውፅኡ ከዓ ዝኽሮም ሕዲሶም ኣለዉ። ሕዲሶም ታሽሙ ንገብር ማለት እዩ። ሕራይ እምበኣር ኣነ ዝያዳ ከመስግኖም ደሊ እዞም ኣብ ደገ ዘለዉ ነዚ ተገዲሶም ነዚ ዝኽሪ እዚ ንኸብሉ ንድሕሪት ተመሊሶም እውን ዓቢ ተዘክሮታት ከም ዘለዎም 100 ካብ 100 ተኣማመነ። ነዚ ዘኪሮም እውን ብዝያዳ እንዳደወሉ እንዳበሉ ድዮም 10 ሻዕ ክደጋግምዎ ከም ዝኽእሉ ይኣምን እየ። እወ። ሕጂ ብዝያዳ ከዓ ዮናስ ከዓ ከይተሓለልካ እንዳተመላለስካ ኣብ ጣዕምካ እንዳሓተትካ እንዳበልካ ነዚ ጉዳይ እዚ ኣብ ከም ደረጃ ንክተብፅሖ ንኩሎም ካሜራማን ንዓኻ ብዝያዳ ከዓ ከይመስገናኩም ክንሓልፍ ኣይንደልን። ኣብ ደገ ዘለዉ ካብ ብምልኦም ምስ ሰናይ ሰላምቱ እንዳበልና ኣብ ቀፃሊ ክብረት ይሃበልና። ሕራይ እምበኣር ዝኸበርኩም ተኸታተልትና ኣብ ኣኽርያ ህብብቲ ዝኾነት ቤት ቁርሲ ኮቦርታ ብዛዕባ እዚኣ ዝኽርታትኩም ሕዲስኩም ክትኮኑ ብፍላይ ከዓ ደቂ ኣኽርያ እናተተስፎና ንሎሚ ኣብዚ ጉዳይ እዚ ክልቲኦም ውሉዳቶም ኣቶ ፈረጅ ስዒድ ዓብዱራሕማን ወዶም ከምኡውን እድሪስ ስዒድ ዓብዱራሕማን ናይ ቀረባ ከዓ ብዛዕባ እዚ ምስክርነቶም ክቡ ኣብዚ ዝመፁ ኣቶ ጆርጆ ኤልያስ መንክር ተጋዳላይ መንክር ከምኡውን ኣቶ መሓመድ ብርሃን ማዕሩፍ ብስም ተኸታተልትና ነመስግን። ዕድመን ጥዕና ንምነየልኩም። ክብረት ይሃበልና። ኣሜን።